ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራዊ ተቐዳዳማይ ሄኖክ ሙሉብርሃን ናብ ኣስታና ምስግጋሩ፣ ፍሉጥ ኢትዮጵያዊ ፖለቲከኛ በቀለ ገርባ ኣብ ኣሜሪካ ዑቕባ ምሕታቱ፣ ኤርትራ ዓመታዊ ናብ ወጻኢ ሃገራት እትልእኾ ጥረ ነገራት ናብ ልዕሊ 700 ሚልዮን ዶላር ምብጽሑ ምግላጹን፣ መራሒ ሰራዊት ሱዳን ጀነራል ኣልቡርሃን ናብ ግብጺ፣ ስዑዲ ዓረብን ሕቡራት ኢማራት ዓረብን ክበጽሕ ምዃኑ ተሓቢሩ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዓመተ 2022 ከምኡ ድማ 2023 ኣከታቲሉ ሻምፒዮን ኣፍሪቃ ዝኾነ ምስ ኢጣልያዊት ጋንታ ግሪን ፕሮጀክት ባርዲያን ተጸንቢሩ ክወዳደር ዝጸንሐ ኤርትራዊ ተቐዳዳማይ ብሽክለታ ሄኖክ ሙሉብርሃን ናብ ካዛኪስታናዊት ክለብ ኣስታና ከም ዝተሰጋገረ ተሓቢሩ። ብመሰረት እታ ኣብ ዓበይቲ ዓለም ለኻውያን ውድድራት እትሳተፍ ናይ ካዛኪስታን ክለብ ዘርጊሓቶ ዘሎ ሓበሬታ፣ ሄኖክ ሙሉብርሃን ምስታ ጋንታ ን2 ዓመታት ዘጽንሖ ውዕል እዩ ፈሪሙ ዘሎ። ኣብ ዕላዊ መርበብ ሓበሬታ ናይታ ጋንታ፣ ሄኖክ ሙሉብርሃን ምስታ ጋንታ ምጽንባሩ ኣመልኪቱ ኣብ ዝሃቦ መግለጺ፣ ናብ ጋንታ ኣስታና ካዛኪስታን ብምጽንባረይ ኣዝየ ሕጉስ እየ። ነዚ ዓቢ ስጉምቲ ወሲድካ ናብ ወርልድ ቱር ምእታው ዓቢ ሕልመይ እዩ ነይሩ። ሕጂ ድማ እዚ ሕልሚ ጋህዲ ኮይኑ ኣሎ። ምስታ ዝጸንሐት ጋንታይ 2 ዓመታት የሕሊፈ እየ። እቲ ኣብታ ጋንታ ዘሕለፍክዎ ግዜ ከኣ ጽቡቕ ነይሩ ክብል ይኽእል እየ። በዚ ከኣ ከመስግኖም ይደሊ። ሕጂ ግን ንቕድሚት ካልእ ስጉምቲ ምውሳድ ግዜኡ ዝኣኸለ ኮይኑ ይስምዓኒ። ኣብዛ ጋንታ ኮይነ ከኣ ንውልቀይን ንጋንታይን ጽቡቕ ውጽኢት ከም ዘመዝግብ ድርኺት ኣለኒ። ሓደ ካብቲ ዝዓበየ ዕላማይ ኣብ ግራንድ ቱር ምምሕያሽ ምርኣይ እዩ። ዝያዳ ተመክሮ ምርካብ እውን እዩ። ኣስታና ዓባይ ጋንታ እያ። ኣብ ዓለም ካብ ዘለዋ ብሉጻት ጋንታታት እያ። ናብዛ ታሪኻዊት ጋንታ ምጽንባረይ ድማ ክብሪ ይስምዓኒ። ንጋንታ ኣስታናን ጀነራል ማናጀር ኣሌክሳንደር ቪኖኮሮቭን ድማ ኣብ ልዕለይ እምነት ብምሕዳሮም ከመስግኖም ይደሊ። ምስታ ጋንታ ተጊሀ ንኽሰርሕ ድማ ድሉው ኣለኹ ክብል እዩ ሄኖክ ሙሉብርሃን በቲ ምስግጋር ዘለዎ ሓጎስ ዝገልጽ። ከም ዝፍለጥ ሄኖክ ሙሉብርሃን ብጀካ እቲ ኣብ 2022፣ 2023 ክልተ ግዜ ኣከታቲሉ ሻምፒዮን ኣፍሪቃ ምዃኑ፣ ኣብ ውድድር ቱር ድ ሩዋንዳ እውን ኣብ 2023 ተዓዋቲ ዝነበረ ኮይኑ፣ ኣብ ቱር ኩዊንጋይ ሌክ እውን ናይ 2023 ተዓዋቲ እዩ ነይሩ። ብውልቃውን ብዝተወደበን መልክዕ ንነዊሕ ዓመታት ኣብ ፖለቲካ ኢትዮጵያ ክነጥፍ ዝጸንሐ በቀለ ገርባ፣ ኣብ ውድቡ ዝነበሮ ተሳትፎ ኣቋሪጹ ኣብ ኣሜሪካ ዑቕባ ከም ዝሓተተ ገሊጹ። ድምጹ ኣጥፊኡ ዝጸንሐ በቀለ ገርባ ኣብቲ ንማዕከን ዜና ቢቢሲ ዝሃቦ መብርሂ፣ ህሉው ፖለቲካዊ ኩነታት ኢትዮጵያ ንሰላማዊ ቃልስን ውልቃዊ ናጽነትን ከቢድ ኮይኑ ስለ ዝተሰምዖ ኣብ ኣሜሪካ ዑቕባ ክሓትት ከም ዝደረኾ ተዛሪቡ። ምክትል ሰልፊ ፌደራሊስት ኮንግረስ ኦሮሞ በቀለ ገርባ ኣብ ወጻኢ ኮይኑ ስልጣን ውድብ ምሓዝ ጠቓሚ ኮይኑ ከም ዘይተራእዮ ብምሕሳብ እውን ካብቲ ውድብ ክለቅቕ ከም ዝወሰነ ሓቢሩ። በቀለ ገርባ ድሕሪ ቅትለት ስነ ጥበባዊ ሃጫሉ ሁንዴሳ ዘጋጠመ ጎንጺ ስዒቡ ኣብ ትሕቲ ቀይዲ ኣትዩ ን18 ኣዋርሕ ኣብ ቤት ማእሰርቲ ጸኒሑ ምስ ወጸ እዩ ናብ ኣሜሪካ ተጓዒዙ። በቀለ ገርባ ድሕሪ ምፍትሑ ናብ ኣሜሪካ ኣብ ዝገሸሉ እዋን ዕላምኡ ነቶም ክፍታሕ ክጠልቡ ዝጸንሑ ማሕበረሰብ ዲያስፖራ ንምምስጋን ከም ዝነበረን ኣብኡ ክጸንሕ መደብ ከም ዝነበሮን ወሲኹ ገሊጹ እዩ። ንሱ ኣብ ዘረብኡ ናብዛ ሃገር ካብ ዝመጽእ 1 ዓመትን 3 ወርሕን ኮይኑ ኣሎ። መጀመርታ ናብዛ ሃገር ክንመጽእ እንከለና መደብና ምስ ኣብ ወጻኢ ዝነብር ህዝብና ክንራኸብ፣ ብቐዳምነት ካብ ቤት ማእሰርቲ ንምፍታሕ ንዝገበርዎ ቃልሲ ክነመስግኖ፣ ካልኣይ ድማ ንመጻኢ እንታይ ክንገብር ከም ዘለና ንምዝታይ እዩ ነይሩ ክብል እንከሎ፣ ኣብ ኣሜሪካ ኣብ ዝጸንሓሉ 15 ኣዋርሕ ኩነታት ኢትዮጵያ ከም ዝተቐየረ ብምግላጽ ናብታ ሃገር ክምለስ ኣድላይ ኮይኑ ኣይተሰምዓንን ኢሉ። ኣብ ኢትዮጵያ ፖለቲካዊ ለውጢ ካብ ዝተራእየሉ ዓመታት ንላዕሊ ዝሓለፈ ዓመት ሓደገኛ ኮይኑ ኣሎ እውን ኢሉ። ኣብዚ እዋን ኩነታት ኣብ ኢትዮጵያ ዘሕዝን እዩ ዘሎ ዝበለ በቀለ ገርባ፣ ሰብ ካብ ቤት ማእሰርቲ ተወሲዱ ይቕተል፣ ዝተደለየ ሰብ ይእሰር፣ ኣድራሻ ናይ ሰባት ይጠፍእ፣ ሰባት ካብ መሬቶም ይባረሩ፣ ቁሸት ኦሮሞ ተሰባቢሩ ገዝኡ ይቃጸል፣ ብህይወት ዘለዉ ብሓዊ ይቃጸሉ ኣለዉ፣ ተቐቲሎም ኣብቲ ባዕሎም ዝኳዓትዎ ጉድጓድ እዮም ዝቕበሩ ዘለዉ ክብል እውን ዘለዎ ነቐፌታ እዩ ተዛሪቡ። ቤት ጽሕፈት ውድብና ዳርጋ ሙሉእ ብሙሉእ ተዓጽዩ ዝበለ በቀለ ገርባ፣ በዚ ምኽንያት ኣብታ ሃገር ፖለቲካዊ ምንቅስቓስ ምግባር ኣብ ዘይከኣል ደረጃ ተበጺሑ ከም ዘሎ እውን ወሲኹ ተዛሪቡ። ንሱ ኣብ ዘረብኡ ቀጺሉ፣ ኣብ ከምዚ ኩነታት ብህይወት ምንባር እውን ኣብ ምልክት ሕቶ ኣትዩ ኣሎ። ካልኣይ፣ ናብዛ ሃገር ተመሊስካ ፖለቲካዊ ንጥፈታት ምግባር ስለ ዘይከኣል፣ ናብታ ሃገር ምምላስ ውጽኢት የብሉን ብምባል፣ ኣብ ቀረባ እዋን ኣብዛ ሃገር ክጸንሕ ወሲነ ኣለኹ ኢሉ። ብጀካዚ፣ በቀለ ገርባ ናብ ዓዱ እንተተመለሰ እውን፣ ኣብ ኣዲስ ኣበባ ዩኒቨርሲቲ መምህር ኮይኑ ክቕጽል ከም ዘይክእል እዩ ተዛሪቡ። በቀለ ገርባ ካብ ቤት ማእሰርቲ ምስ ወጸ፣ እቲ ዩኒቨርሲቲ ጥሮታ ክወጽእ ከም ዘገደዶ እዩ ዝዛረብ። ኤርትራ ዓመታዊ ናብ ወጻኢ ሃገራት እትልእኮ ጥረ ነገራት 719 ሚልዮን ዶላር ከም ዝበጽሐ ጸብጻብ ባንክ ልምዓት ኣፍሪቃ ጠቒሱ። ኣብ 2021 ኤርትራ ናብ ወጻኢ ሃገራት እትልእኮ ነገራት ኣስታት 620 ሚልዮን ዶላር ምንባሩ ዘመልከተ እቲ ጸብጻብ፣ ኣብ ዝሓለፈ ዓመተ 2022 ግና ናይ ኣስታት 100 ሚልዮን ዶላር ወሰኽ ከም ዝገበረ ኣመልኪቱ። መብዛሕትኡ እቲ ኤርትራ ናብ ወጻኢ ሃገራት እትልእኮ ጥረ ነገራት ከም ዚንጎ፣ ነሓስ፣ ወርቂ፣ እምነበረድን ዝኣመሰለ ማዕድናት ዘጠቓለለ እዩ። ኣብ 2021 ኣብ ዝነበረ ጸብጻብ፣ ካብ ኤርትራ ናብ ወጻኢ ብብዝሒ ካብ ዝተላእከ ማዕድናት ዚንጎ ቀዳማይ ቦታ ሒዙ ዝነበረ ኮይኑ፣ 248 ሚልዮን ዶላር ድማ ይግመት። ካልኣይ ነሓስ 194 ሚልዮን ዶላር፣ ሳልሳይ ድማ ወርቂ 167 ሚልዮን ዶላር ከም ዝበጽሕ ጸብጻብ ኣህጉራዊ ንግዲ ይጠቅስ። ካብ ኤርትራ ንዝለኣኽ ማዕድናት ብብዝሒ ብምሽማት ቻይና ቀዳማይ ደረጃ ክትሕዝ እንከላ፣ ኣብቲ ዝተጠቕሰ ዓመት ጥራይ ናይ 325 ሚልዮን ዶላር ዝግመት ጥረ ነገራት እያ ኣግዒዛ። ካልኦት ካብ ኤርትራ ንዝለኣኽ ጥረ ነገራት፣ ማለት መብዛሕትኡ ማዕድናት ኣብ ምሽማት ኣብ ቅድሚት ዝተሰርዓ ሃገራት ሕቡራት ኢማራት ዓረብ፣ ደቡብ ኮርያን ዓዲ ጥልያንን ተጠቒሰን ይርከባ። ኤርትራ ኣብ ታሪኻ ዝበዝሐ ናብ ወጻኢ ሃገራት ሰደድ ዝለኣኸትሉ ዓመት ኣብ 2019 ዝነበረ ኮይኑ፣ ኣብታ ዓመት እቲኣ ኣስታት 768 ሚልዮን ዶላር ዝግመት ሰደድ እያ ገይራ። ካብቲ እዋን እቲ ምስ ለበዳ ኮሮና ቫይረስ ተታሒዙ እቲ ሰደድ ኣንቆልቂሉ እኳ እንተነበረ፣ ኣብ ዝሓለፈ ክልተ ዓመታት ተመሓይሹ ኣብ 2022 ልዕሊ 700 ሚልዮን ዶላር ክድይብ ክኢሉ ኣሎ። ብመሰረት እቶም ጸብጻባት፣ ኤርትራ በንጻር እቲ ኣብ 2021 ናብ ወጻኢ ሃገራት ዝለኣኸቶ ማዕድናት ዝዓብለሎ ጥረ ነገራት ኣስታት 329 ሚልዮን ዶላር ዝግመት ከም ስርናይ፣ ፊኖ፣ ማሸላን ዘይቲ ብልዕን ዝኣመሰለ ኣእካል ዝበዝሖም መግብታትን ናይ ህንጻ መሳርሒታትን ካብ ወጻኢ ከም ዝሸመተት እውን ተገሊጹ ኣሎ። ኤርትራ ኣብ 2021 ብብዝሒ ነገራት ካብ ዝሸመተትለን ሃገራት ሕቡራት ኢማራት ዓረብ 105 ሚልዮን ዶላር ቀዳመይቲ ክትከውን እንከላ፣ ቻይና ብ70 ሚልዮን ዶላር ካልኣይቲ፣ ቱርኪ ብ23 ሚልዮን ዶላር ሳልሰይቲ፣ ኣሜሪካ ድማ ብ18 ሚልዮን ዶላር ራብዐይቲ፣ ደቡብ ኣፍሪቃ ከኣ ብ15 ሚልዮን ዶላር ሓምሸይቲ እየን ተሰሪዐን ዘለዋ። ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ወርሒ ሚያዝያ ኣብ ኲናት ካብ ዝጽመድ ንመጀመርታ እዋን ካብ ከተማ ካርቱም ወጺኡ ናብ ፖርት ሱዳን ከም ዝኣተወ ማዕከናት ዜና እታ ሃገር ሓቢረን። እቲ ጀነራል ብ27 ነሓሰ ናብ ፖርት ሱዳን ድሕሪ ምእታዉ፣ ኣብ ጉዳይ ሱዳን ጽልዋ ምስ ዘለዎም መራሕቲ ሃገራት ዓረብ ንምዝርራብ ኣብቲ ከባቢ ዞባዊ ዑደት ከካይድ ተኽእሎ ከም ዘሎ እተን መርበባት ገሊጸን። ንሱ ዞባዊ ዑደቱ ብግብጺ ፈሊሙ ናብ ስዑዲ ዓረብን ሕቡራት ኢማራት ዓረብን ክበጽሕ ምዃኑ እዩ ተሓቢሩ። ዕላማ ዑደት እቲ ጀነራል ብጀካ እቲ ምስ መራሕቲ እዘን ሃገራት ዘካይዶ ኣብ መርገጽን ደገፍን ዘተኮረ ዲፕሎማስያዊ ዘተ፣ ኣብ ሱዳን ናይ ስልጣን ሃጓፍ ተፈጢሩ ምህላው ክግለጽ ንዝጸንሐ ጸብጻባት ንምፍሻል ዘንቀደ ምዃኑ ተንተንቲ የረድኡ። ብጀነራል መሓመድ ሓምዳን ደግሎ ወይ ሕሜቲ ዝምርሑ ሓይልታት ቅልጡፍ ደገፍ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ዓስኪሩሉ ንዝጸንሐ ኣብ ካርቱም ዝርከብ ወተሃደራዊ ማእከል ከቢብዎ ከም ዘሎ ክጠቅስ እዩ ጸኒሑ። ኣብ ከበባ ኣትዩ ከም ዘሎ ክጥቀስ ዝጸንሐ ጀነራል ዓብዱልፈታሕ ኣልቡርሃን ብ24 ነሓሰ ኣብ ከተማ ኦምዱርማን ምስ ህዝቢ ተሳኢሉ ብምዝርጋሕ ኣብ ስልጣን ንምህላው ዘርኢ ምልክት እዩ ሰዲዱ ነይሩ። ራብዓይ ወርሑ ኣሕሊፉ ዘሎ ኲናት ሱዳን ብፖለቲካዊ ዘተ ንምፍታሕ ዛጊት ዝተኻየደ ጻዕርታት ኣይተዓወተን ኣሎ። ብፍላይ እቲ ብመንጎኛት ኣሜሪካን ስዑዲ ዓረብን ኣብ ሪያድ ዝካየድ ዘሎ ካልኣይ ወርሑ ዝተቓረበ ዘተ ኣብ ግብሪ ዘይወዓሉ ስምምዓት ግዝያዊ ምቁራጽ ተኹሲ እንተዘይኮይኑ ዛጊት ዝበጽሖ ፖለቲካዊ መደምደምታ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።